ሓደ 65 ዝዕድሚኡ ሰብኣይ ንወርሒ 99 ዶላር ኣብ ዝኸፍለላ ገዛ ተኻርዩ እንዳነበረ ከሎ፣ ሓደ ለውጢ ናይ ምግባር ግዜ ሕጂ ኢሉ ይውስን እሞ፣ ሽዑ ሰባት ካብቲ ንሱ ዝቕርበሎም ነገር እንታይ ይረኽቡ ኢሉ እውን ክሓስብ ጀመረ። ኣብ መወዳእታ እቲ ሃንጎሉ ናብቲ ኣዕሩኽቱን ቤተሰቡን ዝፈትዎ ኣሰራርሓ ዝተጠበሰ ስጋ ደርሆ ኣበለ። ሽዑ ነቲ ዝቕመጠሉ ዝነበረ ቦታ ገዲፉ ሃገር ሙሉእ እንዳዘረ ዋላ ብነጻ ከይተረፈ ንዝተፈላለየ ሬስቶራንት ነቲ ትሕዝትኡ ክጥዕሙ ወይ ክገዝእሉ እንተኳሕኩሑ እኳ ፍቓደኛ ኣይነበሩን። ብ1009 ቤት መግብታት ደኣ ተነጽገ። ግና ዋላ እኳ ብክንድዚኦም ዝኣኽሉ እንተተነጽገ፣ ኮይኑ ግና ኣብ ነፍሱ ሒዝዎ ዝነበረ ትሕዝቶ ምትእምማን ስለ ዝነበሮ ተስፋ ኣይቆረጸን። መበል 1010 ሬስቶራንት ምስ ሓተተ ግና ዝቕበሎ ሰብ ረኸበ። ክንዲ ዝኾነ ከኣ ሽሙን ትካሉን ኣብ መላእ ዓለም ንክዝርጋሕ ግዜ ዘይወሰደ ወናኒ KFC ነበር ሃርላንድ ሳንደርስ። ካብዚ ገለ ውሁድ ነገር ክንመሃር ንኽእል ኢና። እቲ ሓደ ዓወት ንምርካብ ወይ ንምንዳይ ደንግዩ ኣይፈልጥን። ንምንታይ ወዲ 50 70 ዘይትከውን? ዕላማ እንድሕር ሃሊካ፣ ተስፋ ከይቆረጽካ እንተሰሪሕካ፣ ግዜ ብዘየገድስ ክትበጽሖ ምዃንካ ርጉጽ ነገር እዩ እሞ፣ ዝኾነ ይኹን ብዘየገድስ ተስፋ ክትቆርጽ የብልካን። በቲ ካልእ ሸነኽ ከኣ ዝመጸ ይምጻእ፣ በቲ ትሰርሖ ዘለኻ ስራሕ ወይ ዝሓሰብካዮ ኣብ ነፍስኻ ኣሚንካ፣ ሰባት ምናልባት እውን ካብ ሓልዮትን ሰናይ ድሌት ዝተለዓለ ኣይኮን ምስ ዝብሉኻ፣ ስለቲ ምኽሮም ኣመስጊንካ፣ ስንኻ ነኺስካ ንቕድሚት ክትጓዓዝ ኣለካ እምበር፣ ካብ ሕልምታትካ ፈጺምካ ብዘረባ ናይ ሰባት ንድሕሪት ክትጉተት የብልካን። ሓደ ለባም ሰብኣይ ኣብ መንጎ ብግሩፕ ተኣኪቦም ዘዕልሉ ሰባት ቀጻሊ ይመሓላለፍ ነበረ። ኮይኑ ግና ኣብ ነፍሲ ወከፍ ዝሓለፈሉ ግዜ እቶም ሰባት እንትርፎ ብዛዕባ ሓደ ዓይነት ሽግር ከማርሩ እምበር ካልእ ክዛረቡ ስለ ዘይሰምዕ፣ ኣብ መወዳእታ ቅጭ ስለ ዝመጽኦም ኣርእስቲ እንተቐየሩ ብምባል ሓንቲ ሕክያ ምስ ነገሮም ብሰሓቕ ዝኣክል ክመቱ ደለዩ። መሊሱ እውን ሕክያ ክነግረኩም ኢሉ ነታ ኣቐዲሙ ዝነገሮም ምስ ደገመሎም ቁሩብ ፍሽኽ ኢሎም ስቕ ደኣ በሉ። ሳልሳይ ግዜ ምስ ደገመሎም ግና ምሽ ክስሕቑ ክጽወጉ ጀመሩ። ነዚ ዘስተብሃለ ሰብኣይ እንዳሰሓቐ፣ መቸም ብሓንቲ ሕክያ ደጋጊምኩም ክትስሕቑ ከም ዘይትኽእሉ ፍሉጥ ነገር እዩ። ስለዚ ቀጻሊ ብዛዕባ ሓደ ጸገም ብምምራርኩም እንታይ ኢኹም ክትረኽብሉ? ኣብ ክንዲ ነቲ ጸገም ተመዓራርዩ ብዛዕባ ሓደ ዓይነት ሽግር ምስትምሳል ምምራር ኣብ ዝኾነ ቦታ ከብጽሓኩም ስለ ዘይክእል፣ ብምምራሩን ግዜኹም ካብ ተባኽኑ፣ ካልኦት መጺኦም ንጸገማትኩም ክፈትሐልኩም ካብ ምጽባይ፣ ኣብ ክንድኡ ተበራበሩ፣ ገለ ስጉምትታት ወሲድኩም ለውጢ ክተምጽኡ ጸዓሩ ኢልዎም መንገዱ ገበረ። ካብዚ እንታይ ክንወስድ ንኽእል? ምምራር መፍትሒ ሽግር ክኸውን ስለ ዘይክእል፣ ብዘለካ ኣመስጊንካ እንታይ እንተ ገይረ ክልወጥ ወይ ካብቲ ሽግር ክወጽእ ይኽእል ኢልካ ብተስፋ ምንቅስቓስ እንኮላይ ንጥዕናኻ ከይተረፈ ተመራጺ ነገር እዩ እሞ፣ ስቕ ኢልና ብዝጠቅምን ዘይጠቅምን ካብ ምምራር ንቆጠብ።